راديو إيرنا ناصا ድምፂ ኤርትራውያን ክቡራት ሰማዕትና ዓለታዊ ዜና እንሆ። ኤርትራ ብዘይ ፍቃድ ናብ ከሊ ቀይሕ ባሕሪ ኣትየን ዝተባህላ ክልተ ነዳዲ ዘመላልሳ መራኽብ ከም ዝቀየደት ኣህጉራዊ በዓል መዚ ኣገልግሎታት ወደብ ኣመልኪቱ። እተን ናይ ሞልዶቪያ ምዃነን ዝተሓበራ መራኽብ ምስ ኩነታት ኣየር ብዝተሓሓዝ ኣብ ቀይሕ ባሕሪ ብዘጋጥመን ሓደጋ ብ26 ሚያዝያ ናብ ክልል ማይ ኤርትራ ከም ዝተጸግዓዩ ተጠቒሱ። እንተኾነ ኣቐዲመን ናብ በዓል መዚ ኣገልግሎታት ወደብ ኤርትራ ዝኾነ ናይ ህጹጽ ሓገዝ ጻውዒት ስለ ዘየቕረባ ብዓይነ ስጋት ተጠሚተን ኣብ ቀይዲ ከም ዝወዓላ ወናነተን መራኽብ ዝኾነ ኩባንያ ቀረባት ነዳዲ ሞልዶቪያ ሓቢሩ። እቲ ኩባንያ ብተወሳኺ ሰራሕተኛታትን መራኽብ ድሕሪ ሒደት መዓልታት ተፈቲሖም ናብ ዓዶም ክበጽሑ ከለዉ እተን ነፍሲ ወከፈን ኣሳት 200,000 ሊትሮ ነዳዲ ከመላልሳ ዝኽእላ ማእከላይ ዓቐን ዘለዎን መራኽብ ክሳብ ዝእዋንዚ ኣብ ኤርትራ ተታሒዘን ከም ዘለዋ ኣመልኪቱ። ሚኒስትሪ ጉዳያት ወጻኢ ሞልዶቪያ ተን መራኽብ በዘይ ዝኾነ ጸገም ዝፋነዋሉ መንገድታት ንምርካብ ምስ ሰበስልጣን ኤርትራ ይዘራረብ ከም ዘሎ መርበብ ዜና እታ ሃገር ኣቶል ታይምስ ብ12 ሰነ ኣብ ዘቕረቦ ጸብጻብ ኣረጋጊጹ። ተን ኣብ ኤርትራ ተታሒዘን ዘለዋ ክልተ መራኽብ መንግስታዊ ትካል ዝኾነ ኩባንያ ቀረብ ነዳዲ ሞልዶቪያ ኣብ 2019 ካብ ግብፂ ዝሸመተን 4 ነዳዲ ዘመላልሳ ተመሳሰልቲ መራኽብ ምዃነን ነካያዲ ስራሕ መሐመድ ቃስም ብምጥቃስ እቲ መርበብ ዜና ሓቢሩ። ኣብ ትግራይ ንህዝቢ ክዕደል ተጀሚሩ ዝነበረ ረድኤት ደው ምባሉ ንኣማይት ኣሽሓት ሰባት ንሓደጋ ጥሜት ኣቃሊዑ ከም ዘሎ ተገሊጹ። ኣብቲ ክልል ድሮ ብሰንኪቲ ን2 ዓመታት ዝጸንሐ ኩናት ልዕሊ 1 ሚልዮን ህዝቢ ንሓደጋ ጥሜት ተቓሊዑ ተጸባይ ህጹጽ ረድኤት ኮይኑ ይጸኒሑ። ድሕሪ ስምምዕ ፕሪቶርያ ኣብዚ 4 ዋርሕ ረድኤት ብስሩዕ ክባጻሕ ብምጅማሩ ተጸባይ ረድኤት ዝኾነ ህዝቢ ትግራይ ተስፋ ረኺቡ እኳ እንተነበረ ምስ ምጥፍፋእ ተተሓሒዙ ዝዕደል እኽልን መሰረታዊ መግብታትን ደው ምባሉ ነቲ ሓደጋ ጠቕሊሉ ከወግድ ኣይከኣለን። ዘሪፖርተር ናብቲ ክልል ተዋፊሩ ብዘካየዶ ጸብጻብ ኣብዘን ዝሓለፈ 4 ዋርሕ 10ታት ሰባት ብሰንኪ ዓጸቦ ከም ዝሞቱ ኣረጋጊጹ። ካብ መቐለ 40 ኪሎ ሜትር ንደቡብ ርሒቑ ኣብ ዝርከብ ከባቢታት ሳምረ ብሰንኪ ዓጸቦ 25 ሰባት ክሞቱ እንከለዉ ኣብ ተንቤን ኣብ ዝርከብ ጊዜያዊ መዕቆቢ ካብ ዝርከቡ ኣሽሓት ተመዛበልቲ ድማ 19 ሰባት ህይወቶም ከም ዝሰኣኑ መልኪቱ። ጊዜያዊ ምምሕዳር ክልል ትግራይ ረድኤት ደው ምባሉ ኣብ ህዝቢ ከቢድ ብድሆታትን ሻቕሎትን ፈጢሩ ከም ዘሎ እኳ እንተሓበረ ብዓጸቦ ናይ ዝሞቱ ብዙሕ ሰባት ብዝርዝር ኣይነጸረን። ቀንዲ ካብ ለገሲቲ ናብ ኢትዮጵያ ዝለኣኽ ረድኤት ዝኾነት ኣሜሪካ ብሰበስልጣን መንግስቲ ፌደራል ክልላትን ኣዘዝቲ ሰራዊትን ተጠፋፊኡ ዝተባህለ ኣካልን መሰረታዊ ነገራትን ምፅራይ ክሳብ ዝግበረሉ ካብ ዝሓለፈ ወርሒ ሒዛ ደው ክተብሎ ከም ዝወሰነት ይፍለጥ። መራሕቲ ግብፂ፣ ደቡብ ኣፍሪቃ፣ ዩጋንዳ፣ ሰኔጋል፣ ዛምቢያን፣ ኮንጎ ብራዛቪልን ሩስያን ዩክሬንን ናብ ዘተ ሰላም ክቕርባ ንምዕዳም ዝዓለመ ዑደት ናብ ክልቲአን ሃገራት ከካይዱ ምዃኖም መርበባት ዜና ገሊጸን። እቶም መራሕቲ ቅድመቲ ኣብ ሩስያ ዝካየድ ዘተ መራሕቲ ሃገራት ኣፍሪቃን ሩስያን ናብ ከተማታት ሞስኮን ኪየቭን ብምብጻሕ ምስ ፕሬዚደንት ፑቲንን ዩክሬናዊ መዘኑ ዘለንስኪን ክመያየጡ እዮም። ዕላማቲ ዕለቱ ብንጹር ዘይተጠቕሰ ዑደቶም ነቲ ንመላእ ዓለም ናብ ደንበታት ምምቕቓል ምትፍናንን ቁጠባዊ ቅልውላውን ሸሚምዋ ዘሎ ኩናት ሩስያን ዩክሬንን ብዘተ ዝፍታሓሉ ተኽእሎታት ንምንዳዩ። ፕሬዚደንት ደቡብ ኣፍሪቃ ሲሪል ራማፖዛ ብዛዕባ እቲ ኣካታዒ ኮይኑ ዘሎ ዋዕላ ብሪክስን ዑደት መራሕቲ ሃገራት ኣፍሪቃ ናብ ሞስኮን ኪየቭን ብዝምልከት ምስ ፕሬዚደንት ቻይና ሺ ጂንፒንግ ብቴሌፎን ከም ዝተዘራረበ መርበባት ዜናታ ሃገር ኣረጋጊጸን። እቲ ንብራዚል፣ ሩስያ፣ ህንዲ፣ ቻይናን ደቡብ ኣፍሪቃን ዝሓቆፈ ዋዕላ 5 ሃገራት ብሪክስ ብሰንኪቲ ኣብ ልዕሊ ፕሬዚደንት ሩስያ ቭላድሚር ፑቲን ብጉዳይ ክሲ ገበናት ኩናት ኣብ ዩክሬን ተመሓላሊፉ ዘሎ ኣብ ዝገሸሉ ሃገር ተተታሒዙ ናብ ኣህጉራዊ ቤት ፍርዲ ክቐርብ ዝብል ትእዛዝ ካብ ደቡብ ኣፍሪቃ ናብ ቻይና ክሰጋገር ከም ዝኽእል እዩ ዝምልከት። እንተኾነ ኣፈኛ መንግስቲ ደቡብ ኣፍሪቃ ብ13 ሰነ ብዝሃቦ መግለጺ ዛጊት ብዘለዎ ፍልጦ እቲ ዋዕላ ኣብ ደቡብ ኣፍሪቃ ከም ዝካየድ እዩ ሓቢሩ። ዝበዝሐ ቁጠባዊ ፖለቲካውን ዲፕሎማስያውን ምትእስሳራ ምስ ሃገራት ምዕራብ ዝኾነ ደቡብ ኣፍሪቃ ነቲ ዋዕላ ብምትእንጋድ ንፕሬዚደንት ፑቲን ኣብ መሬታ ክትቅበሎ እንተኽኢላ ግዳይ ጸቕጥን እገዳን ክትከውን ከም እትኽእል ተንተንቲ ይእምቱ።
ኩናት ሩስያን ዩክሬንን ንሓያሉ ሃገራት ኣፍሪቃ ብዘይካትያ ስዒቡለን ዘሎ ናይ ሸመተ እኽልን ቁጠባዊ ዘይምርግጋእን ኣብ ዲፕሎማስን ፖለቲካዊ መርገፂታት ፀቕጢ እውን ፈጢሩለን ይርከብ። ካብ 26 ክሳብ 29 ሓምለ ኣብ ከተማ ፒትስበርግ ኣብ ዝካየድ ዋዕላ መራሕቲ ሃገራት ኣፍሪቃን ሩስያን ካብቲ ኣብ ቁጠባ ንግዲ ወፍርን ካልእ ናይ ምትሕጋዝ ጽላታትን ንላዕሊ ናብ ደገፍን ፖለቲካዊ መርገፅን ምስ ሩስያ ከይዛዙ ዘሻቐለን ሃገራት ምዕራብ በብወገነን ዲፕሎማስያዊ ወፍርታት ኣብ ምክያድ ይርከባ። ዜና ኣብዚ ይፍጸም። ሬድዮ ኤረና ናጻ ድምፂ ኤርትራውያን